ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። እንቋዕ ገጽ ንገጽ ኣረኣየና። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ስለ ዘለኹም ክብረት ይሃበልና ንብል። ሎሚ ሓምሻይ ክፋል ዕላል ወዲ ኸረን እዩ ዘሎና። ኦኬ፣ እሞ እንቋዕ ደሓን መጻኻ ወዲ ኸረን። መርሓባ፣ መርሓባ ዮናስ ዓርከይ፣ መርሓባ። ከመይ ኣለኻ? ናፊቐካ ዝቐኒ ሓቀይ። ተነፋፊቕና ቀኒና፣ ግን እቲ ርክብ ብቴሌፎን ስለ ዘይቋረጸ፣ እቲ ብኣካል ምርኻብ እዩ። ሰሙን ሙሉእ ተፈላሊና ቀኒና። ፍቕረይ ከኣ ኣይገድፍን እዩ። ሓያል እዩ። ኦኬ። እዋ። ግን መንእሰይ ኮንካ ትረአየኒ ኣለኻ። ዋይ፣ ሓደ ደው ኢሉ ኢሉኒ እዩ። እወ። ኣልዕል ቢልካ 50 ትብል ኢሉኒ፣ 31፣ 30 እያ ዝብለካ ኢሉኒ ኣሎ። ኣንታ ወዲ ሰብ ክውድዕ እየ እንድዒ ኢለየ። ናይ ብሓቂ? ቀልጢፈ እያ፣ ዓባያ 108 ገይራ እያ መይታ። እንታይ ትብል? ዋ፣ ቅድሚ ኣለዎም ገዛና። እንታይ ትብል? ነዊሕ እየ ዝመስል ዘለኹ። ጸጉሪ ከመይ እዩ? እስከ ብዘይ ቀልዓለም ንገረና። ደሓን። ሕብሪ እንታይ እዩ? ልከ ድዩ እንታይ እዩ? ኣነ ሕኛ ገለ መለ ፈቱ። እምበር ከምዚ ክርስታይ ኣይፈቱን እየ። ሲበት ገለኸ ጀሚሩ ድዩ? ቆቁር በዚ በዓል ሓደ እዚ ሙሉጌታ። ቲንታ የለን። እዋ። ቲንታ ትገብር ዲኻ? ሕኛ ትንክፍ ትንክፍ ኣብላ። እምበር ደሓን እየ። ሙሉእ፣ ወላ ኣደይ ሕጂ ትሽይብ ኣላ። እንታይ ትብል? ኖ፣ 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 ኖ። ደሓን ኢና። ጠስሚ ተረኺቡ፣ ቀደም ነይርዎ ጠስሚ። ኦሆ። ዮናስ። ሓሊፉ ይጸንሕ። ፍሬታት፣ ፍሬታት። ኣብዚ ዋስ ደንባ ዝበልኩኻ። እወ፣ እወ፣ እወ። በዓል ኩሞል፣ ሳግላ፣ ጨቆምጤ። ኣነ ልክዕ ልዕሊ ህበይ ንወዓግኒ ኣነ በሊዐ እየ። እንታይ ትብል? እወ። በዓል ኩሞል፣ በዓል ለሓም፣ ነዚኣ ከይበልዐ ዝኸይድ ወዲ ገጠር ከ የለን። በዓል ኪታ፣ በዓል ሽንጦ፣ ዳርጋ ኩሉ በሊዐ ጸኒሐ። ናይ ብሓቂ። በዓል ኪታ መሮር። ሓሊፉ ጸኒሑ እዩ እዚ። እወ፣ በዓል ዳዕሮ፣ በዓል ምጸ ምጸ። እዚ ኣብ ከባቢ ሓምለ ነሓሰ ኣሎ ምጸ ምጸ ናይ ዕረ። ሕብራዊ ጽቡቕ እዩ። ካብኡ እሞ ትመጽኦ። ረዲካ ኣሎ። ዳርጋ ንህቢ እየ። ብገርህኻ እኮ እዩ እዚ። እወ፣ ብገርህ እወ፣ ተዓብያ እንዲ። በዚ ቁስሊ ተውጽእ፣ በዚ ትመጽኡ። እዛ ኩላ ብዛዕባ ደገ ንዛረብ ዘለና ብኡ ዘይሰገረት የለን። ገለ ገለ ደቂ ኣስመራ ገዲፍካ ማለት እዩ። እወ፣ እወ። ኣብ ኣስመራ ከማን ካብ ኣስመራ እኳ ናብ ኣባሓጎ ወይ ናብ ዓባዩ ዘይከደ የለን። ልክዕ። ኩሉ ከይዱ እዩ። እወ። እንተ በጊዕ ክረምቲ፣ እንተ ጤል፣ እንተ ኣድጊ፣ እንተ ድንዳሕ ዘይንዳሕ፣ እሞ ክንደይ ንህቢ ከማን ዓይና ትዕምብሳ ነይራ፣ ከም ምዕምባስ ይበሃል። እወ። ዓይንኻ ነኽሰካ ገለ መለ ገለ ገለ ነው። እወ፣ እወ። ሕጂ ምስ፣ እወ፣ ምዕምባስ። እዚኣ ዓይንኻ ምስ ነኸሳ፣ እወ። ኩላ ዕምብረ ትመስል። ዓምቢሳ። ንዓይ ካብ ቀደም እየ፣ መልእኽትስ ነይርዋ ኢና እዛ ዓይነይ ገና ገለ እወ። ነኽሱኒ ነይሮም ብዙሕ ነቢ ውዒካ እየ። እወ፣ ዋዒ ስለ ዝነበረኒ ማለት እየ። እወ። ሕጂ ከረን ንባዕሉ ሓውሲ ከተማን ገጠርን እዩ እኮ። ወዲ ከረን እየ እንተ ኢልካ እወ። ፈሊጡ ዘይክእል የለን። ኣቀይታ? እወ። ክፍልጥ ናይ ግድን እዩ። ምኽንያቱ እታ ጥንቁላሓስ ዘይመሃረቶ ሰብ የለን። ላልምባ ዘይመሃሮ ሰብ የለን። ሰንኪል ዘይመሃሮ ሰብ የለን። እወ። ዝባን በሃል እዚ ተዓብር ትብሎ ጎቦ ደይደየብናዮ ነገርሲ የለን። ብዋስ ደንባ በል፣ በዚ በል፣ ብሓሊመንተል በል፣ ብዕላ በርዒድ በል፣ እቲ ናይ ገድሊ ገዲፍካ ማለት እዩ። እወ። ገድልኻ ንባዕሉ ስፖርት እዩ። ክልተ ዕማኾ ፕሮቲን በሊዕካ እወ። 7 8 ሰዓት ትኸይድ። ንስኻ ጠቅም እኳ እዩ፣ ስፖርት እኳ እዩ እሱ። ብሓቂ። ረዲካ? እወ፣ እቲ መግብሲ ሃለኻ ኣሎ ማለት እዩ። ሃለኾ የለ ነብየን ክመጽእ። እወ። ኣነ ሕጂ ዋላ ሓንቲ ይብለን፣ ስፖርት ከዓ ገብር እንዴ። እወ። ዮናስ ዓርከይ። ጥዕና ሕጂ ሙሉእ እዩ። ሚቲ። ኮርያ፣ ገለመለ፣ ገለመለ የለን። ጠባይ ስለ ዘለኒ እምበር ትባሰን እንተትረክብ እታ ሸውዓተ ሰብኣይ መውደቕኩ። እሞ ክንጥንቀቐልካ። እወ፣ ጥንቀቕ በል። ወይለይ። ባስ ይፈትን እየ ዮናስ ኣነ። ክንጥንቀቐልካ። ባስ ይፈትን እየ። እወ። ቀደም፣ ዝመጸካ ኸ? ቀደም ዝሸገግ ከለና እወ። ሽዑ ራስ በራኽ ደሊ ነይረ። ከምቲ ደልኩኻ በዓል ቅርሲ ዘጥፍኣኒ። እወ፣ እወ። እወ። ከምኡ ሽዑ ሕጂ ሸገግ ጠኒነ ኣቱ ነይረ። እወ። ጠኒነ እብለካ ኣለኹ። ትኽ እየ ዝኣትዎ ንሰብ ነይረ። ክደፍር መዓት እየ ነይረ። እዋ። ሕጂ ግን ገዲፍናዮ። ደሓን፣ ደሓን። የጽልኣኒ ሕጂ። ንዝመጸካ ኸ ገለ ኣሎ? ላ፣ ላ፣ ላ። ኣገባብ ኣሎ እንዳ፣ ደክመ ሓደ ክመጸኒ ይክእልን እንዲ ንዓይ፣ ባዕለይ ሓርጎምጎም እንዳልኩ ተዘይከይድ እየ። ዋ፣ ወላ የማን ጸጋም ኢሉ ክሃድም ይኽእል እንዲ። እወ። ግን ተዋዛያይ ስለ ዝኾንኩ እወ፣ ዝደፍረካ የለን። የለን። ነታ ሰሓቕካ ክትበኹራ እያ። ምኽንያቱ ጎራሕ እንዲ ሓውኻ። እወ። ኣብ ገለ ኣሎ እኳ ጎርሒ። እንታይ ይኹን፣ ብኸመይ ግጥሞ ንዓይ፣ ንዓይ ገለ ከም ገለ ዝጸልኣኒ ሰብ ከም ዝመጸ ብኸመይ ግጥሞ መሲልካ? እወ። ክዛረብ፣ ክዛረብ ኢልካ ኳ ኢሎም ምሽ ክስሕቁ ጸኒሖም። እወ። ጸጥ ብሎ ሽዑ ሓርቆምቆም ትሰምዕ። ሰብ መጺኡ ኣሎ ማለት። ሂዳ፣ ሰብ ጌርና ዲና ብሎ። ይግጥማ። ሕጂ ብኢዱ ገይሩ እወ። የለን ሰብ በልዎ ብሎ። ግን ስምዒት ኣይበንን እዩ። ሰብ ገይረ ከም ዘለኹ ርድኣኒ። እቲ መስሓቕ የቋርጾ። እወ፣ ሻድሻይ ህዋስ ከኣ እዚ። እወ። እወ፣ ሜላ እኳ እዩ። እወ፣ ብድምጽን በቲ ኩነታትን እወ። ትምራሕ ማለት እኮ እዩ። እወ፣ ግን ኣይገድሰንን፣ ዝቖረ ይቖሪ ይግድሰኒ። ስቕ ኢለ እየ ዝቕጽል። ጸገም የብልካን፣ ወዲ ኸረን ንዓኻ ትጸልእ ደኣ እሞ። የለን፣ ብልቢ። እንታይ ኣሎ ለንቅነ ንዝሓለፈ ሰሙን ዝተኸታተሉ ይኹን ወይ ቅድሚኡ እንታይ ረኺቦምኻ ዶ ዝደወሉልካ ወይ ርእይቶ ዝሃቡኻ እንታይ ኣሎ? ሕጂ ዳርጋ ናይ ክፍሊ ሕርሻ ሓላፊ ኮይነ የቐንየ ዮናስ ሓወይ። ብኸመይ እንተኢልካኒ፣ እስራኤል ብርቱዕ ማይ ክሃርም ቀንዩ። እንታይ ትብል? እነግሩኒ እንድዮም። ኣብ በዓል ካናዳ ኢልካ ሓደ ዘዕለለኒ ንጎ መይተ እኮ እየ ክስሓቕ። ወዲ ኸረን ሓወይ ንፈትወካ እንዲና ኢልኒ። ግን ኣብዚ ዘሎ በረድ ኢልኒ ብኣርበጂ ይፍንቀልኒ ኢልዎ። ብኣርበጂ ይፍንቀልኒ ኢልካ እቲ በረድ ተኾሚሩ። ግን ነቶም ሓረስቶት ፅቡቕ እዩ ኢልኒ። ፅቡቕ ግበረሎም ኢለ። ኣብ ካሊፎርኒያ እዛ ገለ ትበሃል ቦስተን፣ ቺካጎ፣ ኣብዚ ናይ ኣሜሪካ ኣለዋ ስቴትስ ከዓ ከም ኤርትራውያን ኢሎም ንኻ ንዓየን ሓደ ሰብ ማይ ግን ኣሎ ኢልዎ። ማይ ቀፃሊ ኣሎ ሃርም ኢልዎ፣ ከም ናይ ጓዴን ብርቱዕ ማይ ሃርም ኢልካ። ሕጂ ደሓን የቐኒ ኣብቲ ምንቅስቃስ በዓል ስዊዘርላንድ ገለ መለ ከማን ኤውሮጳ ከማን በረድ ኢሉ ሓደ እንታይ ኢሉ ኣዕሊልኒ ስሒቕኒ። መስሓቕ እዩ። ተሸኸኩር እዮም ኣታ እዞም ኤርትራውያን ብሓደ ወገን። ኣነ ብልበይ ይብለካ ኣሎ። ብሕጂ ነፀቕጢ ክሓምም ኢልካ ከይትሓስብ። እንታይ ይከውን? ስጋዕ ትነብዕ እዮም ተስሕቑኒ። እወ፣ ኣነ ጥራሕ ተስሕቕ ዘለኹ ይመስለካ ዮናስ ዓርከይ። ኣለዉ ንመስሓቕ። ገሊኦም ሽጋራ ዝሰትዩ ወዲ ኸረን ዓርከይ ኢልኒ። ነታ ሽጋራ ወሊዖማ ካብ ገዛ ንደገ ወፁ ምሽ ኢልካ ኮረንሾ ትቕየር ኢልዋ ኣብ ኢዶም። ብዙሓን እኳ። ኣነ ኢለዮ ሕጂ ስማዕ ኢለዮ። እሞ ከይተረድኣኒ ደኣ ሽማግለ እንደ ሰዲደልኩም ኢለዮ። ነቶም ሰብኣይን ሰበይትን ዝኳረዩ ዘለዉ። ተረዲኣትካ ኣላ። ቁሪ እንዲ ኩርፈፍ ኢሎም ዝፀንሑ ባዕሎም እዮም ተሓቋቆፉ ኢሉኒ። ሓደ ሽማግለን ብኣምላኽ መፂኡ ኣሎ ኢልዎ። ዓርቕ ኣሎ ኢልዎ። ኣብዚ ትሬን ናይ ፌርማታ ናይ ባቡር ሰብ ኮፍ ዝበለ ኣይትርእን ኢኻ ሕጂ ኢልካ። ዳርጋ ምስኦም እንደ ዘለኹ ነ። ደሓር እዛ ዩቲዩብ ዝብልዋ ዮናስ ዓርከይ ናብ በዚ ብርቱዕ ሚሳይል ገፃ ተቐይራ ኣላ መስለኒ። ኣብ ነፋሪት ዝኸይድ ዝነበርኩ እንዲ ዝመስለኒ ቀኒ። ሕጂ ተሪእኹን ካብ ሞባይል ናብ ሞባይል ዋዓግ ተቐይረ ኢሎምኻ። ካብ ሞባይል ዋዓግ ልክዕ ጥር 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 ጥር። ወዲ ኸረን ኢሎምኒ ፍሉይ ፍሉይ ኢኻ ዘለኻ ግደፍኒ። ከተማታት ካናዳ ኩለን ሓንቢጠለን እየ። እዛ ኣይዋ ትበሃል ከተማ ኸ ረኺበ ኣለኹ። ኣይዋ ትበሃል። እወ ማለት እኳ እዩ ብትግረ። እወ፣ እወ ማለት እዩ። ኣብ ኣሜሪካ እያ። ኣብኣ ኸዓ ኣዕሩኽ ገይረ። ኣይፈልጣን፣ ኣይፈልጣን። ፈጺምካ ኣይዋ ከም ትበሃል? ኣይ ዮናስ ዓርከይ፣ ብጀካ ግላስ ዝፈልጦ ኣይነበረንን። ሕጂ ሳላ ዩቲዩብ ኢና። እሞ ዓለም ምሉእ ክትፈልጦ ኢኻ ሕጂ እውን። ቻው፣ ዋ፣ እንታይ ትዛረብ ኣለኻ? ፈልጦ ኣለኹ። ኩሉ። ሕጂ እንታይ ኣምፂኦም ኣለዉ? ፅቡቕ መሲልካ ስፒከር ገይሮም ጉሩፕ ይኾኑ። ሕጂ ኣብኡ ይስሕበኒ ንዓይካ። ጅምዓ ምሽ ይኾኑ ስፒከር ገብሩላ መስለኒ ነታ ቴሌቪዥን ድዮም ነታ ሞባይል ኣይፈልጥን። እወ። ሕጂ ይዛረቡኒ። ካር፣ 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 ካር። ካብ ኣብዚ ዝዛረቦ ኣብኡ ዝዛረቦ ጥዕም። በዓልቲ ቤተይ ዝንእደለይ ሳንጣ ወርቂ ከም ዝሃበኒ እየ ዝሓስቦ። እንታይ ትብል? ብልቢ ክገርመካ ገሊኦምሲ፣ ትማል ሕጅስ ኣርባዕተ ድዮም ሓሙሽተ ኣዋልድ ከምኡ ወዳት መራ ነኢዶማ። ሕኛ ትገብረላ ነይራ፣ ክትገይሽ እንድያ ናይ ኣስተርእዮ። ተሰነይ ክትገይሽ እያ። ጎረቤትና ኣላ ሓንቲ ሃዋ ዝብልዋ ትገብረላ ነይራ ሕኛ። ምፅእ ኢለ፣ ሕደግ እየ ኢለ። በዚ ዝነኣዱ ምስ ባዕለይ ክገብረላ ሕኛ ኢለ። ቡረታይ ከምስላ። ባዕለይ እኳ ተደቢረ ክገብረላ። እንታይ ኢላ? ከምዚ እንድሕር ኢሎም ኸዓ ህይወት ማለት እኳ እዩ። ዮናስ ዓርከይ። ካብ ባእሲ እንታይ ይርከብ? ካብ ፍቕሪ ምጉዳል እንታይ ይርከብ? ዋላ እቶም ደቅኻ ከራቲስት እዮም ዝኾኑ። ንስኻ ሰብኣይን ሰበይትን ብኡሳት ኮንካ ብፍኒስትራ ምንጣር እዮም ዝጅምሩ። ቀዳመይቲ ክስቶ። ወለድና እውን እንታይ ይብሉ መስለካ? ምዛ ትብላ ዘለኻ ትኸይድ ምስላሲ ሁከት ይሰድድ በረኸት ይበሃል። ዓብዪ ዘረባ እዩ እዚ፣ ቀሊል ነገር ኣይኮነን። ቀደም ሕጂ መርዓውን መርዓትን ንርኢ ዮናስ ሓወይ፣ ኮሊፈካ እምበር መርዓውን መርዓትን ክበኣሱ ጸንሑ። ወላ ክልተ ዝወለዱ ሓደ መርዓት እንድያ ትጽዋዕ። ስጋዕ ሰለስተ እኳ መርዓት እያ ትጽዋዕ። ሕጂ ንኣሽቱ ዝወለዱ ክበኣሳ ኢሉ ወሲዱ ክሃርማ፣ ኡይ ኢላ ሓንቲ ጸኒሓ፣ ኣያኻ፣ ኣኮኻ ማለት እዩ፣ ወይ ሓወባኻ ኣያ ትብሎ ምሽ? እሱ ምጽእ፣ ኡይ ኣያ መጺእካ ኢሉ እታ በትሪ ግድፍ ይተብላ። ግድፍ። ናይ ሎሚ ስጋዕ ድኽየፉልካ ኣይፍንኑልካን እዮም ትበኩስ። ስቕ ኢሎም እዮም ዘዕልቡልካ። እወ ጌጋ፣ ጌጋ እማ፣ ጌጋ። ጌጋን ፈረቓን። ጌጋ፣ ጌጋ። ካብ ክትሃርማ ኣነ ሕጂ እንታይ ደይኳር ኣይኮንኩን ሕጂ ምስ ትርሓስ እኳ። ርዳእካ ዶ? ኮርፈፍ እብል እየ። ብቆልዓ ኣለኒ ውዑይ ደለት። ንእሽተይ ቆልዓ ትማል ትርኢኸ። ውዑይ እንዲ። ንዓይ እንተርኢ ብፍላይ ሓፍ ብል ነዛ ድስቲ ክግልብጣ ኣይትደሊ። ዋዕሎ፣ እቲ ቆልዓ። ናትካ ወሲዱ። እወ፣ ውዑይ ኢሉ። ሕጂ ናተይ እኳ ስለ ዝኾነ፣ ኣነ ኸዓ ቀደም ማይ ምሕጻብ ኣይፈትዋን እየ ነይረ። ከምኣ ኸዓ ንሱ እግሪ ምሕጻብ ምሸት ይኣቢ። እሞ ተረድኣሉ። እቲ ዘርኢ፣ እወ፣ ፈልጦ እንድየ። ኣነ ርድኦ ድያ ዘይትርድኦ ዘላ። ሕጂ ጫው፣ ጫው፣ ጫው ክብሉ ከለዉ፣ እንታይ ይገብር ኣነ? ምሉቕ እየ ዝብል። ሕጂ ኩሉ ግዜ ሰይጣን ድሕሪ ርሒቕካሉ ኣይስዕብን እዩ ደድሕሬኻ። ንሱ እንዲ ደኣ ደድሕሪኡ እንተ ግድፍ ቢለ ምሽ ኸይድ ይምለስ ሽዑ ይርስዖ። ወይዘሮ ትርሓስ፣ እስኪ ናባኺ ክንመጽእ። እንታይ እዚ ዝብሎ ዘሎ ቀሊል ኣይኮነን። በዓልቲ ቤተይ ዝንእደለይ ይብላ ኣሎ እሞ፣ ወረጃ ኢኺ ብሓቂ፣ ፍሕሽውቲ፣ ትሕቲ፣ ቃል ኪዳን ክተኽብሪ፣ ከምዚ ዝብል እንዲኻ ትፈቱ? ወ፣ ከመይ ትፈቱ? ርእስኻ ገና ባዕላ ክትድብሰካ እያ። ስቕ ኢልካ ተዛረብ። ክትድብሰካ እያ ዮናስ ሓወይ። ገዛ ክትመጽእ ኣለዋ ሰበይታ ከማን ትሬኒንግ ክትገብር። ተረዲእካ ኣላ? ንስሓቅ ትሬኒንግ ኣብ ገዛ እዩ ክመጹ እዮም። ዋ። ኦኬ። ዋ። ዋ። እዚኣ እያ በቃ እታ ህይወት ናይታ ገዛ። እንታይ ዳ? ፍቕሪሲ በረኸት ይስሕብ። ዋ። ናይ ብሓቂ። ቀጽል እሞ እቲ ካልኦት ከ እንታይ ኢሎምኻ? ሰሙን ሙሉእ ኢኻ ትቅበል ቀኒኻ። ሕጂ እዚ ጃምፒንግ ዝበልኩኻ፣ ዋዓግ ተቐይረ ኣሎ ዝበልኩኻ። እወ። ኣሜሪካ ዳርጋ ቀደም ብፍኒስትራ እየ ዝኣቱ ነይረ። እወ። ስጋዕ ዝላለዮ። ሕራይ። ሕጂ ተላልየ ትኽ ኢለ ኣፍ ደገ እየ ጀሚረ ዘለኹ። ዋና ብኣፍ ደገ፣ ብኣፍ ደገ ክብለካ ኣለኹ ብኸመይ ይመስለካ? እወ። ሰብኣይን ሰበይትን ቡን ገይሮም፣ ክልተ መሓዙት፣ ሰለስተ ኣርባዕተ መሓዙት ኮይኖም ቡን ገይሮም። ኣትየ ዶ ብኣፍ ደገ? እወ፣ ኣቲኻ። እታ ቅድም ግን ብፍኒስትራ እያ ነይራ። እወ። ሕጂ ኦሪጂናል ኣትየ ኣለኹ ማለት። ብጣዕሚ ኣብ ጀርመን፣ ጀርመን ክሰምዮ ስለ ዘለኒ ብጣዕሚ ገሊኡ ሲ እወ። ንዓይ ኣይግባእን እዩ። እቲ ዝንእዱኒ፣ ኣነ ኖ፣ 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 ኖ። ኣነ ብልበይ ይብለካ ኣለኹ። ቦም! እስምዖም ኣለኒ፣ ስምዒቶም እንድዮም ዝገልጹ ዘለዉ። እወ፣ እወ። ኣነ ብልበይ ይብለካ ኣለኹ፣ ዮናስ ዓርከይ፣ ክንደይ፣ ክንደይ፣ ክንደይ። እወ። እታ ዕላል ደሓር ክዕልለካ እየ ዝበልኩኻ፣ ናይዞም ዲያስፖራ ግበረልና ዝበሉኒ። እወ። ኣባዝካ ክንደይ ጀጋኑ እዮም። ክንደይ ንፉዓት እዮም መሲልካ ኣሎ። ብዘይ ቀልዓለም ክነግረካ፣ ገሊኦም ሳልሳይ ወራር፣ ገለ ዝብሉ፣ ገለ ዝብሉ፣ እወ። ካልኣይ ዙርያ፣ ሻብዓይ፣ ገሊኦም ከኣ እንታይ ደኣ ጌርናካ እዞም 16 ዙርያ ዝበሉ ኣለዉ። ሕራይ። ደሓን ኣይረሳዕኩኹምን፣ ምሳይ ኢኹም፣ ኣብ ልበይ ኢኹም ሰፈርኩም እብሎም፣ ከምዚ ናይ ማይናስ። ጽቡቕ። ኣጆኹም እየ ዝብሎም። እወ። ሕጂ ቀዳማይ ዙርያ ገለ ስለ ዝበልናሲ፣ እወ። ከምኡ ይርድኦም። ምኽንያቱ እቲ መዘና እኳ እዩ ዘጸውዕ። እቲ ዕድመይሲ ናብኡ ገጹ ኮይኑ፣ ሕጂ ሓደ ዝፈልጠኒ ክልተ ኣሕዋተይ ካልኣይ ዙርያ እዮም። እወ። ምዕባየይ ከ እዮም ክልቲኦም። እወ። ምዕባየይን ምዕባየይን ጓልን ወድን፣ እዚ ሳልሳይ ወራር ተሰውአ ዝበልኩኻ፣ እወ። ካልኣይ ዙርያ እዩ። ኣገልግሎት። እወ። እወ። ሕጂ ንኻ ውዒለ ኢለ ኮይነ ኸዓ ቅድም ኢለ ኸዓ ተጋዲለ። እወ። ምግዳል ከ ኣይጽላእን እዩ። ዋዕ! ምግዳል ጥዑም። ወይለ ናጽነት ዘምጸ እሱ እንድዩ። እወ፣ ኤርትራስ ኣይትሓተንን እያ ንዓይ። ሂበያ እየ። ትደልዮ። ሕሳብካ ዓጺኻ ኢኻ። ኣሎ እባ። ሕሳብ ናይ ኤርትራ ይውዳእን እዩ። ከመይ ገይረ ሕሳበይ እንድሕር ዓጺና መን ከዕልሎም ነዞም ናይ ደገ? ወይ ዝገርም እዩ። እወ፣ ቀጽሉና። ጥዕና ጥራይ ሃበና። እታ ወላ መፈተኒ ከማን ድሕሪ ኤርትራ ማዕቢላ ንማርስ ገለ እወ። ካብ ህበይ ገለ ትሰዱ ንዓይ ትሰዱ። ታሪክ ትሰርሕ። ሪኤልኩም መጽእ። ናይ ብሓቂ። ዮናስ ሓወይ ሓመድ ሒዘልካ መጽእ ካብ። ክኸውን እዩ፣ እንታይ ግደኻ? ክኸውን፣ ጥዕና ጥራይ ሃብካ። ኣብሽር። ኩሉ ክትበጽሐ። እወ። ክገርመካ ማኪና እንዳዘወርና ምስ ርኤናዮ እወ። ብኽቱር ሰሓቕ ኣብ ገለ ከይንኣቱ እንዳ ነዳዲ ተኣልየና ኣለና ብሉኒ። ረዲካ ብልቢ። እወ። ገሊኦም ሕጂ ሸር ተጀማሚርና ኣለና ነቶም ድኽም ዝበሉ። ሸር። እወ፣ ሕጂ እወ። ሸር ኣለዎም ንሶም። ነቲ ሓደ ነቲ ሓደ ዝሰዱሉ እዮም። እወ። ብዙሓት ሰባት፣ ብዙሓት ሰባት፣ ብዙሓት ሰባት ቀይርካ ኣለኻ ኢሎም። ብዙሓት ናይ ብሓቂ። ይብሉ። ተቐየሩ ኸዓ ብኣካል መጹ። እወ። ብልክዕ ይበኽዮም ገሊኦም። ዘይቀላዓለም። ብሓቂ። እስማዓካ እንድዩ። ድሓር እዞም ኣብዚ ኤርትራ ዘለና ኸዓ ብርትዕ ኢልና ኢና ዳያና ዝሓወይ። እቶም እወ። ወለዲ ኣብዚ ዘለና ወላ ሰዲድሎም ከሎ እንደገና ሽጉርትን ዘይትን ወዲእና ብልዎ። ሕጂ ነውጺ እኳ እዩ። ኣብ ስደት ኩሉ ግዜ ወላዲ ወሳኒ እዩ። ኣጆኻ እዛ ወደይ ክትብሎ ኣለካ። ስጋዕ ጡጦ ይትረግጽ። ጡጦ ይረግጽ ሽዑ። ንኣሽቱ እንድዮም ከዓ ገሊኦም። ማራ ንኣሽቱ እዮም። ሕጂ ብጣዕሚ እዮም ዝስሕቡኒ። ግዜ ከዓ ህቦም እየ። ገሊኦም ግን ቁሩብ፣ ኣብ ገሊኡ ኣይንቃዶን ኣለና ምስ ገሊኦም። ከመይ? ምኽንያቱ ኣብ ብዙሕ መካይን ዝሓልፋ ሞቶ ተጎርቢተን እንድየ ዝኸይዳ ኣነ። እወ። ናብራይ ከርከላሕ እየ። ሕራይ። ኦሪጂናል እዩ ማለት እየ። ብድሕሪት እየ ድሕንገር ከምዚ ናይ ወዓግ። እወ። ወላ ትራፊክ ተርእኒ ዝስሕቕ። ሰላም ከ ኣይሓድግን እየ። እወ። ትራፊክ እቶም ብጾተይ ከ እቲ ዓርከይ በዓል ሞቶ። እወ። ድሕሪ ትራፊክ ኣሎ ቅድሜና ብለኒ። እወ። ትራፊክ ሰላማት እየ ዝብሎ። በታ ድሕሪት ኮይነ። እወ። እስሕቕ ኣይከ። ጸገም ሰብ። ላላ እሞ ኮፍ መበሊት ኣላታ እኳ። ጥጥሕቲ እያ። ጥጥሕቲ እያ። ሕጋዊት እያ። ዋ። ካብኣ ዳ 7 ወርሒ ጎጽጊጾም ኣይትወድቕን። እንታይ ትብል? ኖ፣ ኖ፣ ጥዕምቲ እያ። ንጥዑይ ግን ሕቖይ ሂበዮ ስለ ዘለዎ ነቲ ብቕድሚት ዝዝውር፣ እወ። ናብዚ እንተጠሚትካ ጥዑይ እንተኾይኑ እቲ ሰብ ልቡ ዕግርግር ይብሎ። ኣነ ናብዚ እየ ዝጥምት። ሕጂ ድርኢ ሰብ ግን ክስታይ ይገብሮ። እዚ ዕግርግር ይብሎ። ሕውዝውዝ ይብሎ። ሕውዝውዝ ይብሎ። ኣሃ። እዚ በዓል እዚኦም ሕውዝውዝ ገለ መለ ምሳይ ኣይሰርሑን እንድዮም። እወ፣ እወ። ሙቭ እየ ዝገብር ሓው። በቃ። እንዳደረፍኩ ከይደ ኣብኣ ኮይነ። ካብ ስዊዘርላንድ እዩ። ብንጹር ነጊሩኒ። ኣነ ኢልኒ፣ ኣቦይ ከመይ ከም ዘዕበየኒ እፈልጥ እየ። ማሕረስ እዩ ዓብዩ። ሓርሞሽሽ እዩ እቲ ቆልዓ። እወ፣ እወ። ሕጂ ወዲ 33 ዓመት እዩ ዘሎ። እወ፣ እወ። ስቲል ሕጂ ስራሕ ንፉዕ እየ ኢልኒ። ኣብ ክልተ ሰርሕ ኢልኒ። እወ። ክገርመካ ከመደይ ሕያዋይ ኣይነበረን ኢልኒ። ማዘሩ ኣዲኡ። ኣያይ እቲ ብኡ በረኻ በረኻ እዩ ኢልዎ። ሓቂ ትሓይሽ መብዛሕትኡ ይረኽቦን እዩ ብቴሌፎን ኢልካ። ኣደይ ኣብ ገዛ ትፀንሖ። ኣብዛ ወርሒ እዚኣ እንድሕር 10,000 ወይ 20,000 ሰዲድላ ኣብታ ናፍቓ ይናፍቖም። እንተደወለ ካልእ ኮይኑ ጠንቂ መፆ። ኣብዚ ቀረባ ግዜ ዝመፀ ኢልካ መረብዖም ገይሩሎም ገለ ገይሩሎም ገለ ገይሩሎም እዩ። ስቕ ኢልካ ትሕለብ። እገርመካ እዩ። ሕጂ እንታይ ኮይኑ ኢልኒ? ክናውፀኒ ጀሚሩ ኢልኒ። ሕጂ ንዓኻ ምስ ረኸብኩ ነቦይ ረኺበየ ኢልኒ። ኣስመራ ኣብቲ ድይበሉ ኢለ። ኣብ ጀርጂና ኣለዎም እኮ። ኣለዎም እኮ ትሕዝቶኻ እኮ። ከብቲ ኣዲኡ እንድያ ትደልዮ ዘላ። ሓሚመ ፀሚመ እንዳ ኮርያ ትብላ ኮይና። ሕማም እኳ ኣይነበራን ቀደም ርኢኻ። ወዛ ዝበልኩ ናይ ሰልዲ ሕማም እኳ ኢና ዝዓርከይ ፎ እዩ። ፎ። ኣበይ ይሕከም ዳ እዚ ናይ ሰልዲ ሕማም ወደይ? እዚ ክነግረካ 16 ፊስቶ ዝሑል ማይ። ትጠልቕ። በቃ ዝሑል ትወፅእ። ዋይ፣ ኣትዩ ከባ ፀኒሐ ትብል። ዓቕምኻ ሃበኒ ኢኻ ትብል። ዓቕምኻ ክበካ ኣለዎ ኣምላኽ። ልዕሊ ዓቕምኻ ክበካ። ከለካ። ወትኸይድ ትስዕርረካ። ምስጋና ዘይብሉ። በዚኣ ወዲቑ እንድሕር 10 ቅርሺ በዚኣ ወዲቓ ፀኒሓትካ፣ በዚኣ ሓውኻ ወዲቑ እንድሕር ፀኒሕካ፣ ነቲ 10 ዝጎዩ ኣለዉ። ቅድም ሓውኻ መልዕሎ ነጊፍ፣ እቲ 10 እኳ ክልቴኹም ሰሪሕካ ተምፅዋ ኢኹም። ክልቴኹም ተምፅዋ ኢኹም። ተምፅእ ልዕሊ እዩ። ሕጂ ደይነበረና ባህሊ መፀና ኣሎ ወደይ። ሱቕ ኢልካ ገንዘብ ምእካብ እንታይ እዩ ትብሎ ወዲ ኸረን? ሱቕ ኢልካ ሚልዮናት ኣብ ሚልዮን ኣትዩ 2 ሚልዮን ርኽበት ዘለዎም ገዛ ትርኢ ሓደ ሓደ ግዜ ሲ ርኽበት ዘለዎም ንዕኦም ጥራይ ዘይኮነስ ብዙሕ ከመሓድሩ ዝኽእሉ። ጌና ግን ኣብ ገንዘብ ምእካብ እንታይ እዩ፣ ንምንታይ እዩ ትብል እስኻ? እንታይ እቲ ስምዒት? ተፈጥሮ እኳ እዩ። ልግሲ ኣመል ይብሉኻ። ኣይፍወስን እዩ። ልግሲ ኣመል ይብሉኻ ምሽ? ልግሲ ኣመል እኳ እዩ። እዚ እውን ኣመል። ኣነ ውፅእ ቢለ 100 ተይበካ ዮናስ ኣመል እያ እኮ። ወላ ዘይብልካ። እወ፣ ልግሲ ኣመል እዩ። ስቕ ኢሉ ዝመፅእ ከይመስለካ፣ ርእሱ ዝኸኣለ ዩኒቨርሲቲ ድልዮ እዩ ልግሲ እኮ። ብሓቂ። ምክንያቱ ሓንሳእ ንቦክስ እንድሕር ተዓዲላ ኢድካ ብኣ ጥራሕ እያ ትሃርም። ቦክስ ማለት ተጨቢጣ እያ። ወዲኣ፣ ወዲኣ፣ ወ። ካብ ከምዚ ግን የድሕነና። የኽደነና። ኮሮና ገለ ገለ ኢና ንብል ዘለና እምበር ዝበርትዐ እንዲዳ እዚ። እዚ ብርቱዕ እዩ፣ ብርቱዕ። ምስ ሓዘ ዘይገድፍ እምበር። ንሓውኻ ጽልእ፣ ንሓፍትኻ ጽልእ፣ ከመይ ገይሩ? ንገለ ጽልእ፣ ከመይ ገይሩ ዳ ከፍቱ እሞ ገንዘብ እንዲ ዝፈቱ ዘሎ። ረእዮም እንዳ ኣብ ጸባብ ገዛ ዝነብሩ ገዛ እሞ ረእዮም። ፍቕሪ። ስጋ ኣነ ብልቢ ይብለካ። መደቀሲኻ እንድሕር ገፊሑ፣ ከብድኻ ማዕሪ እዩ ዝገፍሕ። ወይ ጉድ። ረዲካ ኣብ ኤሮፓ ሕጂ ኣብ ኣሜሪካ ኣብ ገለ እኮ መግቢ ከም ምብላዕካ እኳ እዩ። ኣጣቢቕካ ገለ መለ ትበልዖ ነገር የብልካ። ረዲካ ዮናስ? ኣጣቢቕካ ማለት ቅጫን ሓንዛን ገለን ትብለሉ ነገር የብልካ። ኣብኡ መሊኡ ሓሸማ ትልዓ፣ ሓሸማ ትበልዕ፣ ትልዓ፣ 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 ትበልዕ። እዘን ውሕልልቲ ወይዘሮ መፂኣና ኣለዋ። ቁርሲ እውን ሕጂ። ንበዓልቲ ቤተይ ዝነደለየ ዝፈቱ። ዮናስ ከምዚኣ እንተልካ ንስኻን ክንነብር ኢና። ዋ፣ ነብር ጥራይ። ሓራ፣ ሓራ፣ ዋይላ፣ ዋላ ዕምባባ እውን ኣሎ። ጥዕም። ኣታ ሓደ ዓርከይ ከዓ እንታይ እዩ ወዲ ኸረን? ሓደ ዓርከይ ከዓ ካብ ካናዳ ደዊሉ፣ ብቐዳማይ ምሽ ኣራንሺ በሊዕና። እወ። ወዲ ኸረን፣ ስለምንታይ እቲ ኣራንሺ በይንኻ ትበልዖ ኢሉኒ። ኣነ በዚ ድሕረይ ዝመፀ መሲሉኒ ዘይገዝኣልካ ኢለዮ። ዮናስ ዓርከይ። ይገርም እዩ። ቡን ኣፍሊሖም እዮም ዝከታተልዎ መብዛሕትኦም። ብልበይ። ገሊኦም ክነግረካ ደቆም የራኽቡኒ። እቶም ደቆም ትግርኛ ይኽእሉ። እንታይ ትብል? ብልቢ። ትግርኛ ይኽእሉ እቶም ደቆም። ዘይክእሉ ከዓ ኣለዉ። ብፍላይ ኣለዉ። ኣብ ከንደይ፣ ኣብ ኤሮጳ ኣብ ክልተ ሰለስተ ቦታ፣ ኣብ ኣሜሪካ ግን ብብዝሒ፣ ብብዝሒ። ናይ ብሓቂ ዝሕግዙኻ ኣለዉ። ብፍላይ ሓንቲ ቆልዓ ጓል 16 እያ ዝበለኒ ኣቦኣ። ንሕና እኳ ትግርኛ ንዛረብ ንብል። እንታይ ትብል? ብልበ። ደንፂኒ፣ ደንፂኒ። ትምህርቲ ምስ ወዳእኩ ጆኽ ኣይልሃኒ። እሳተ ቆልዓ። ጓለይ እንድያ ኮይና። ተወዲኡ እንዲ ሕጂ። ስማዕ እንዶ፣ ባህልኻን መንነትካን እዋይ፣ ተሓጎስክዎ ትርኢ። ተሓጎስክዎ ትርኢ። ብሓቂ፣ ብሓቂ። ኣነስ ወረ ካብዚ ሕጂ ቀረባ ኢኺ ከይድኪ ኢለ ጠርጢረያ። እንታይ? ወይ ኣብኡ ተወሊዳ ዓብያ። ከምዚ ኸኣ ኣሎ። ገሪምኒ፣ ገሪምኒ። ሓደ ኸኣ እንታይ ኢሉና፣ 1,000 ክፋል ተትገብርዎ እዩ ዝብለና ዘሎ። 1,000 ክፋል። 1,000 ክፋል። ሓምሻይ፣ ራብዓይ ክፋል እንዲና ክንብል ዘለና። ፍቕሪ። እወ። 1,000 ክፋል ንዝበለና ኸ እንታይ ትብሎ? ዕድመን ጥዕናን እንተሂብኒ ሚልዮን ክጸንሕ እየ ምስኡ። በቃ። ሚልዮን። ሕጂ ረሲዐልካ እባ። እወ። ሓደ ሎም ንግሆ ከማን ደዊሉለይ። እወ። ካበይ? ካብ ኣሜሪካ እዩ። እወ። ካብ ሲያትል። እወ፣ እወ። ወዲ ኸረን ሓወይ ኢሉኒ። እንድዒ ኣብ ምንታይ ጥሒሉ ነይሩ ኣይፈልጥን። እወ። ንዕኡ ምልከት። እወ። ኩሉ ነገረይ ስለ ዝቐየርካኒ ኤርትራ ክመጽእ እየ ብዝቐረባ ግዜ ኢሉ። በቃ። ምሳኻ እየ ዝዘውር። ካብ ሕጂ ከተማ መሪጽካ ጽናሕ ኢሉኒ ወይ ገጠር። ጽቡቕ። ገጠር፣ ገጠር ሓይሽ። እወ፣ እዞም ዝስእሉኻ ኸኣ ምሳና ክዘውሩ እዮም ኢልኩም ኣሎ። ኦ፣ ብስራት እንዲ ደኣ እዚ። ዋ። ደንጒኻ። ተቐበልና፣ መን ኢልካዮስ? መን ሽሙ ነጊሩካ? ኖ፣ ኖ፣ ነጊሩኒ ወይ ሽሙ። ኣይነገርኒ፣ ኣይፈትውን እዮም። ቤታ ትዋ። የቐንየልና። ናይ ኤርትራዊ ጭውነት እንታይ ድያ? እወ፣ ከምዚ፣ ከምዚ ገይረ፣ ከምዚ ገይረ ኣይሰርሕን ምስ ኤርትራዊ። ትደኸይፈካ ነገር። ኦኬ። ኣብዚ ዳ? ጸንሐ እንዲ። ኣይትበለና፣ ኣይተውፅእ ብሎ። ሓቆም እዮም። ሓራይ፣ ሓቆም። ሓራይ። ኣብዚ ኣባ ወዲ ኸረን፣ ብዙሕ ግዜ ክብለካ እናበልኩ ዝርስዓ ኣላ። ሓራይ። ናተይ ቁጽሪ ሞባይልን ናትካን ተመሳሰልቲ እየን። ሓንቲ ቁጽሪ ጥራይ እያ ትፈልያ። ናትካ 07 11 68 67 እያ። እወ። ናተይ 07 11 18 67። ሓንቲ ቁጽሪ እያ ትፈልጥ ዘላ። ምኽንያቱ ናተይ 18 ክትከውን ከላ ናትካ 68 እያ። ብዙሓት ሕጂ ተደናግሮም እያ እዚኣ። እወ። ከምኡ ይብሉኻ ዶ? መሊኦም እወ። ይብሉ። እወ። ግን ኣነ ህውኽ ኢለ ይምልስኒ። ኣመላልሳይ ትፈልጦ እንዲኻ ኢናስ። ኦ፣ ከመይ? ሓደ ልቢ ኢና እየ ትብሎ። ሓደ ልቢ ስለ ዝኾንና፣ እወ። እቲ ሓደ ልቢ ካብዚ ጨንጒዑ እኳ እዩ ንደገ ዝኸይድ። ስለዚ ካብ ደገ ጨንጒዑ ንነጀው መጽእ። ኦ። ብኸምኡ ኢና ኣምላኽ ኣራኺብና ዘሎ ዮናስ ዓርከይ። እንታይ ትብል? እቲ ኣጋጣሚ ግን ኣይገርመካን ዶ ወዲ? ኣይገርመኒ፣ ቁኑዓት ኢና ክልቴና። እንታይ እቲ ትብል? ኣምላኽ እወ። እዚኹም ቤን ዶ ምረኸብኩኻ? ቤን ምረኸብካኒ ዲኻ ንስኻ? ፈጣሪ ረኪብ። እወ፣ ወዲእና፣ ወዲእና። ምስ ረኸብኩኻ ካብ ቀደም ኣብ ሓደ ቦታ ገለ ሌላ ምሽ ነይርና ኢና እወ፣ ንስኻ? እወ። በቃ፣ ካብኡ ጸሊአካ ድየ? ምሽ ነጊረካ ሽዑ? ስምዒተይ ነጊረካ? ብሓቂ። ኣነ ብጣዕሚ እየ ዝፈትወካ ዮናስ ሓወይ። ብሓቂ። ንፉዕ ይቀራርባኻ፣ ወዲ ኣገላልጻኻ፣ Thank you። ዜና ኣናብባኻ ኢለካ ዶ ሽዑ? Thank you። ረዲጋ ኣሎ? እወ። ሓንቲ ጆክ እንደግዳ ዘኪርካ። ሕራይ። ናብ ሓደ ቦታ ኸይድና። ሕጂ እንታይ ንበሃል፣ ምስዛ ኣችላ ዓርከይ እወ። ናጻ ኢልኒ፣ ድሌትካ ኣዕልል ብኣይ ኢልኒ። እወ። ኣችላ ዓርከይ ኢለ፣ እዞም ገዛ ንኸዶም ዘለና እንዳ ሓደ ዓርክና እንዲ፣ እንድሕር ጥርሙዝ ኣብ ኢድካ ዘይብልካ ሳጠማምትኦም ፎእ እዮም ኢለዮ። ኣልዕል ኢለ እኮ እየ ባዕለይ፣ ባዕለይ፣ እወ። ባዕለይ። ሕራይ። ንእግሪ መንገዲ እየ ንተዋስኦ ዝሰርሕ። እወ። እወ። እንታይ ትብል ኣለኻ ወዲ ኸረን ብለኒ። እዛ ትብለካ። እንታይ ደኣ ክንገብር ኢና? ጢል ተብሎ ኢለ። እወ። ሕጂ ብምርኩስ እዩ ክልተ ኢዱ ዝኸይድና። ኣሃ። ከመይ ኢሉ ጢል ከብላ እዩ? እወ፣ እወ። ክገላበጥ እዩ። ፈሊጠ እየ ከምኡ ኢለ። ሒዝናያ ንኸይድ። ኣብታ ኣብ ደገ ገዛ ምስ በጻሕና ካብ ሞቶ ውርድ ኢሉ ክልተ ጢል ኣብለን። ኣበርካ፣ ኣበርካ ኣችለ፣ ኣበርካ ኢለ። እወ። ነታ ጥርሙዝ እኮ። እወ። ሓፍቱ ኸኣ ነቲ ወዲ ዓርክና ንኸዶ ዘለና ኣብ ቅድሚት ትመጾ ኣላ ክትሕግዞ መስኪነይቲ። እወ። እቶም ገዛ እኮ ጥዑያት እዮም። እወ። ባዕለይ እየ ጸይቂ ዝሰርሕ ዘለኹ። ተረዲእካ? ነታ ጥርሙዝ ከርእያ ክብል ንዓ እወ። ምንክርራው መጺኡ። ምርኩስ ገዲፉ ቆልጣ ነዛ። ውይ ሓወይ ኢላቶ መጸታስ። "ሄይ፣ ታችለ፣ ደሓን ዲኮንካ?" እንተበልኮሲ፣ እወ። ወዲ ኸረን ዓርከይ፣ እንድሕር ዘይብልካ ጽቡቕ ኣይርእዩኻን እዮም ዘይበልካኒ ኣይፈለጣን እኳ እታ ጓል ሓፍቱ ከም ምዃና። ኣታ ክትጻወት ኢኹም ኢለካ። ገሪሙኒ እኮ። ከምዚ ዘይበልካኒ ነይሩስ ተኩሱ ገዲፉ ኣብለካ ኣሎ። እንታይ ትብል? እታ ጓል ኣፋ ጎምጽጽ ኣቢላ እወ። ነታ ጥርሙዝ ሒዛታ ኸይዳ። ክጻወት ኢኹም ኢለካ፣ እንታይ ጭልፍኒ ኢኻ ኢለ። እሞ እንታይ ደኣ ክገብር ኢሉኒ። እንድሕር ተሴራስ ጸገም እዩ፣ ካብኡ ክምለስ። ዋ፣ ሽግር እምበር፣ ጸገም እዩ። እሞ እንታይ ተሰይፉ? ዋይ። ጆክ እንዳተዋሳእካ ኢኻ ትኸይድ ወድኻ። ኣልዕል ቢለ እንጌል ክደብለልካ፣ እንድሕር ኣሚንካኒ እኳ የለኻን፣ ሰቲኻ እኳ ኢኻ። ሰቲኻ እኳ ማለት። ክፈልጠካ ኣለዎ እቲ ሰብ። ወ ግጥም፣ ወ፣ ኮይኑስ ኣኺሉ እኳ። ወ፣ ስንኩላን ግጥሙን እዮም። ዋ፣ ዋ፣ ዋ። ገሊኦም እንድዒ ልክዕ ምስ ሙድ ናተይ ይኸይድ። ብሓቂ። ኣነ ምስ ሙድ ናተይ እንድሕር ከይዱ ሰብ እወ። ዘረባ መጸለይ። ብልክዕ ዘረባ እኮ ሙድ ይደሊ እዩ። እወ። ሱቕ ኢልካ ኣይኮነን፣ ጠራቒምካ ዝመጽእ ከምዚ፣ እወ። ላፋ ዝበዝሖ ጣይታ ኣይኮነን። እወ። ስለ ሸተት ኣይኮነን። ኣሎ ስራሕ ኣሎ፣ ስራሕ ኣድልየ። እወ። ልክዕ ምስቲ ሙድ ናተይ ምስ ይኸዱ፣ እወ። ኣነ ብእምሮይ ይስእሎም። እወ። ንሶም ከኣ ብእምሮኦም ይስእሉኒ። ብሓቂ። ሕጂ እንታይ ይገብር? በረድ ኣሎ ክብሉ ንኸለዉ ኣብ ኮቦርታ ስሕባ ነታ ኮቦርታ። በቃ። ኣክሽን፣ ኣክሽን፣ ምስኦም ኣክሽን ገብር። ተረዲእካ? ትቆርር። እወ። እወ። ወዲ ኸረን ተሲእናካ ዲና ብኒ ወይ ተረድኦም እምበር፣ እወ። እቲ በረድን ማይን ምስ በሉኒ ተሸፊነ እየ ዘለኹ። እወ። ድምፂ ቅይረሎም። ብሓቂ። መልሳ ሽዓ ከምዚ ገይረ። ሕጂ ንባዕለይ ከማንሲ ብጣዕሚ ጽቡቕ እየ ዘለኹ ነገርካ። ስሕቕ፣ ይቕየር። ብሓቂ። ብልቢ ሓንቲ እዚኣ፣ ሓንቲ ክነግረካ ዮናስ ሓወይ፣ እወ። ገሊኦም ከይቅየሙለይ፣ ምናልባት ገሊኦም እንታይ ይኸውን መሲልካ፣ ተጎርቢተ ከም ዝበልኩ ዓንተቦይ ኮሊፍናያ፣ እወ። እንዳኸድኩ ከለኹ መዓት መካይን ገለ ከለዋ ይድውሉ። እወ። እዚኦም ሕጂ ናተይ ስለ ዝኾኑ፣ ደገፍተይ ስለ ዝኾኑ ዮናስ ሓወይ፣ እወ። ግድን እየ ክቕበሎም ዘለኒ። ተረዲኣትካ ኣላ? እወ። ሃለው ኢለ ይቕበሎም። ሕጂ ገሊኦም እቲ ድምፅታት ምስ ሰምዑ ቀልጢፎም ይቆልቡኒ፣ እወ። የቋርፅዋ። ኣሃ። ገሊኦም ግን ዘይርድኦም ኣሎ፣ ኣይርድኦምን፣ በጋጣሚታት ማለት እዩ። ኣሃ። ሕጂ ክርድኡለይ ንማለት እየ። ኣብ ቀትሪ እየ ነምበር ኣብ ገዛ እንተልየ፣ ወላ ደቂሰ ከለኹ፣ ደዊሎም ድሕር ተበራቢረ፣ ይጠቕሙኒ ኣለዉ እምበር ኣይጎድኡንን እዮም ዘለዉ። ዮናስ ሓወይ፣ ብኸመይ መስለካ? እወ፣ ብኸመይ መስለካ? ሕጂ ንናይ ፈንቅል መጸና ስለ ዘሎ፣ ብዛ ትመጽእ ዘላ ብዙሕ ሓሳብ ከድልየኒ እዩ። ሕጂ ምስ ኣበራበሩኒ ጽቡቕ ዕድል ኣለኒ፣ ይሓስብ። ተረዲኣትካ ኣላ? ሕጂ ሙሉእ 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 እታ ኮምፒውተር ትጽዕን እያ። ትጽዕን። ሕጂ ኣብ ከምኡ እየ ዝብላ። ሕጂ ንሶምን ንሕናን ካብ በበይንና ኢና ዮናስ ሓወይ። ንሶም እታ ሽዓ ካብ ስራሕ ዕድል ኣትዮም ዝረኽብዋ ሻዕ እዮም ዝጥቀሙላ። ንሕና ግን 24 ሃዋርስ ኣለና እኮ። ተረዲኣትካ ኣላ? ብሓቂ። እወ፣ ብኸምዚ ሕጂ ኣይጸልኦን እየ፣ ግን ኣብ ከምዚ ኣጋጣሚታት ስለ ዘጋጠመኒ ሰለስተ ኣርባዕተ ግዜ ኣብ ጉዕዞ ከለኹ፣ ኣብ ገለ ቤት ጽሕፈት ኣትየ ከለኹ፣ ገለ ገለ ምሽ የጋጥም፣ ከይኩርዩኒ ንማለት እየ እምበር፣ ምድዋል ኣይጸልኦን እየ። ጽቡቕ ኣለኻ። ንዓኣቶም ድሕነት እውን ኣብ መገዲ ኢና ዘለና ዝብሉና ኣለዉ። ኣብ መኪና ሒዝካ ክትከታተል ጽቡቕ ኣይመስለንን። እወ፣ እዚ ረጊእካ፣ ኮፍ ኢልካ ውሑስ ቦታ ኮይንካ ዝረአ እዩ። በዚ ኣጋጣሚ ድሕነቶም ስለ ዘገድሰና ንዓኻ እውን ከምኡ ማለት እዩ። እሞ ተኸታተልቲ ኤሪትሪያን ሚድያ ኔትወርክ፣ ቁም ነገር ከዓ ከይበዝሕ ድሕሪ እዛ ሓጻር መሰጋገሪት ገለ ዋዛታት ክትነግረና ኢኻ ወዲ ኸረን። ንቕጽል ኣለና ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ወዲ ኸረን ኢና ዘለና፣ ሓምሻይ ክፋል ሕክያ ወዲ ኸረን። እሞ ቀጽል ወዲ ኸረን፣ እስከ ገለ ካብ ዋዛታት። እታ ኣድሓኖምሲ ኣቦይ ኣድሒና እንድያ፣ ኣይትረስዓያ እባ። ወዲ ኸረን ኣድሓኖም በል። ኦ፣ ኣድሓኖም ወዲ ኸረን። ኣድሒን ወለላ ካብሉኒ እዮም። እንታይ ትብል? ኣንታ ዮናስ፣ ኣብቲ ናይ ባጽዕ ክምልሳ እየ። ካልእ ሳጓ፣ ራብዓይ ሳጓ ዝጸንሓኒ፣ ደዊሎም ብኡ ዝጸውዑኒ ሰባት ኣሎ፣ ክነግረካ እየ። እንታይ ትብል? ኣዘክረኒ፣ እታ ናይ ባጽዕ። ሕራይ፣ እታ ሓንቲ ወዲ ኸረን ኣላ። እታ ሓንቲ ማርቸድስ እያ። ማርቸድስ ኣላ፣ እታ ሓንቲ? ወዲ ጋንፉር። ወዲ ጋንፉር። ራብዐይቲ ጸኒሓ። ወይለ። ሓወቦይ ደውጽኣለይ፣ ዓቢ ሓወቦይ ተወልደ ዝብሎ ደውጽኣለይ ኣላ። እንታይ ትብል? ብኣ ፍለጥ ኣብ ገዛና ረሲዐያ እንዴ። ሕጂ መጋድልተይ ደዊሎም፣ ከመይ ጌርካ እዚኣ ረሲዕካያ? ምሳና ከምዚኣ እንዳ ትጽዋዕ ኔርካ ተባሂለ። ኢግኖር ጌርካያ ኔርካ። እወ፣ ጽብቕቲ ሳጓ እያ። ሓምሸይቲ ኸኣ ከውጽኡልካ ተስፋ ንገብር እዞም ተኸታተልትና። ከውጽኡለይ እዮም፣ ወይ ቺካጎ ክወስዳ እየ፣ ወይ ካሊፎርኒያ ሱቕ እንደበለ። ሓደ ሳጓስ ክወስድ እየ። ሳጓ እኮ ኣውጽኡለይ ኢልካ ዘይኮነ፣ ንሶም ድዮም ዘውጽኡ? ሓደ ሳጓ እንተ ኣውጽኡ፣ ከምኣ ኢሉኒ፣ ሓንቲ ከምኣ ኢላኒ ነይራ ካብ ጀርመን። እወ። ሃገር ምበልኩኻ ኢላኒ፣ ኣቲ ገጂፉ፣ ዋ፣ ሽዱሽተ ዞባታት ክትብኒ ኢለያ። ንዕግደፍ ርብዒ ሕምባሻ ይኣክልኒ እየ ኢለያ። ጽቡቕ። ሕጂ እሞ ቀጽል ናብ ጆክ ነተስ። ሕጂ እዞም ዲያስፖራ፣ ናይ ዲያስፖራ እንዲ እተባህለ ዝበሃል ሕክያ ኣሎ። ሕክያታት ትፈልጥ? እንታይ? ዲያስፖራ። ዲያስፖራ። እወ። ደሓን ኣብ መንጎ ብሌን ገለን ስለ ዝዓበየና ግደፎ እንዶ ዮናስ። እዚ ስፐሊንግ ኣይትሕተተኒ። ኣብ ስፐሊንግ እኮ ንሰትኹ እንዲና። እወ። ኣነ ሓሻ ካብ እንታይ ኣለና ኣታ ዮናስ ዓርከይ? ብዛዕባ ጻህያይ እንድሕር ሓቲትካኒ ክምልሰልካ እኽእል። ኦኬ። ብዛዕባ እዚ ብናይ እንግሊሽ ገለ መለ ሕጂ ተረብሊ፣ ኤክስትሪምሊ፣ ግሬት ሳፈሪ፣ ኖት ኤብል ቱ ገለ ምሽ ተማሂርና። እወ፣ እወ። ጸገም፣ ሽግር፣ ኣብ ርእሲ ሽግር ገለ መለ። ስለምንታይ? እቲ ናብራ ናይ ሓረስታይ ሽግር ስለ ዝኾነ እዮም ከምኡ ኢሎም ምሂሮም። ኦኬ። ብሽጣርኦም እዩ። ኦኬ። ኮነ ኢሎም እዮም ኣብ ተረብሊ፣ ኤክስትሪምሊ፣ ግሬት ሳፈሪ ገለ መለ ኣብኣ ጽሒፎማ። እወ። ኣብ ሻብዓይ ጽሒፎማ፣ ኣብ ሻብዓይ ክፍሊ። ዋይ፣ ዝገርም እዩ። ሽጣርኦም ገጢምና እዮም። እወ። ንሕና ኸኣ ላምና ሓሊብና ሽግርና ንሓልፎ። ሕጂ ብቲ ሕክያ ክንኣቱ። ሕራይ። እዚኦም ናይ ደገ ደሞ ክገብራ። እወ። ኣብ ደገ ዝነብር ህዝብና ንግበራ በል ሕራይ። ጽቡቕ፣ ጽቡቕ። ምረጹ ተባሂሎም ቀንዮም ኢሎምኻ። እወ። ሕጂ እተባህለ ዝበሃል ሕክያ ማለት ከመይ እዩ? እወ። ደራሲ ይፍለጥኒ። እወ፣ እወ። ኣይፈልጦን እየ ማለት እዩ። ባዕለይ ግን ኣቀናቢረ ኣቕሪበዮ ኣለኹ ማለት እዩ። ጽቡቕ። እወ፣ ሕጂ ተባህለ ገለ ከይብሉ ገሊኦም ገለ መለ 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 ማለት እየ። እወ፣ እወ። ሕጂ ክኽየፉ ንሶም ደልየ እዞም ናይ ደገ። እወ። ሕጂ ሓደ ሰለስተ ካብ ኣሜሪካ ደዊሎም ገለ ስለ ዝበሉኒ እየ ነዚኣ ዝገልጻ ዘለኹ። ሕጂ እንታይ ይመስለካ ዮናስ ዓርከይ፣ ሓደ መሪጾም። ጽቡቕ። መን ኣውጺኦምሉ? እወ። ኮርሶ ይቐኒ ኢሎምኻ ናይ ሓድሽ ዓመት። ኮርሶ፣ ኮርሶ ናይ መኪና። ኦኬ። እዚ ዲያስፖራ ናህና፣ እዚ ናይ ደገ ናህና ሓደ መሪጾም ድወዳደር። እወ። ሽሙ መን ኣውጺኦምሉ? ማሕታ። ማሕታ ሰባር እዩ፣ ቀሊል ከይመስለካ። እወ። እተን ኣሜሪካውያን ማህታ መጺኡ፣ ማህታ፣ ካሚን ማህታ፣ ካሚን ማህታ እየን ዝብላ። እወ፣ እወ። እቶም ኮንታተር ድዮም ዝበሃሉ፣ እንታይ እዮም ዝበሃሉ? እወ። እቶም ደቀናብሩ ከምዚ ናይ ቸልሲ ናይ ኮሜንቴተርስ። ኦ፣ ኮሜንቴተርስ ናይ ቸልሲ ናይ ኣርሰናል ዝገብሩ። እወ። መዓት ገይሮም እዚ ቶዮታ ናይ መን ሒዙ መጺኡ? ናይ መን? ናይ ዓምበርበር ዝነበረት፣ ናይ በዓል ሓስታ ዝነበረት ቶዮታ። ናይ ናቕፋ። ናይ 86 ወዘን ዝጎያ ቶዮታታት። እወ። ከምአን ሒዙ መጺኡ። እንታይ ጽሒፍላ? በቲ ሓደ ጎና ሻዕብያ፣ በቲ ሓደ ጎና ህዝባዊ ግንባር፣ እወ። በቲ ሓደ ጎና ሓፋሽ ህዝቢ ኤርትራ። እወ። ገለ መለ ዝብል ይጸሓሒፍላ። እወ፣ እወ። ኣምባሳደር ኢለ ሰምየክ ዝያዳ ካብቲ ቤትሮ ጽሒፍላ። ብትግርኛ እዩ እዚ? ኢዛ። እወ። ብእንግሊሽን ትግርኛ። ኦኬ። ሰምየኪ ዝያዳ ኢሎም እዮም ዘንብብዎ እሶም። ሰምየኪ ዝያዳ ብሎም። እወ። ፊስካ ተወሊዑ። እወ። ኩለን ዓለም እየን ዘለዋ፣ ዋላ እስራኤላውያን ነይሮም ዋላ ገለ። እወ። እዚ ናህና ቁሩብ ድሒሩ፣ እዚ ማሕታ። ኤርትራውያን ኣብ ደገ ዝነብሩ ማሕታ ሓወይ ኣጆኻ፣ ማሕታ ሓወይ ኣጆኻ ኢሎሞ። እወ። ተሓቦኸ፣ ትንያትከ፣ ስኒ ምንካስከ ኢሉ ማርሻ ሃቦ፣ እወ። ኣችላተረ ንፍሓዮ። እወ። ማኪና ሰኾይ ኣይትቕየር፣ ሰኾይ ተቐይራ። ተወንጪፋ። ሕጂ እንታይ ድምፂ ትህብ ኣብቲ ሞተረ? ኣጆኹም ኣጆና፣ ሓቢርና ኣለና ዝብል ድምፂ ካብቲ ሞተረ ይወፅእ። ሕጂ ኣሜሪካውያን ተገሪሞም፣ ካብዚ ሞተረ ድምፂ እንዳወፀ ከይዳ ኣሎ። ቀዲሙ ቮላታ ይኣቱ ንሱ። እዋ። ውፅእ ኢሎም፣ እዚኣ ሞተረ ኣይፈተሸልና፣ ከመይ ኢላ ቀዲማና? ሞተረ ኣፈትሹልና ተባሂሉ። ሞተረ ክፍት ተበልዎስ፣ ሓደ ይከኣሎ ክልተ ዋርሳይ ኣብኡ ፀኒሖም ከኹስዎ። ብኣ ገይሩ ማሕታ ቀዳማይ ወፂኡ ኣኹሪዕና ኣሎ ኣብለካ ዮናስ ሓወይ። እዚ መኹርዒ እዮም እዞም ናይ ደገ በጃ። ኣብኡ ክመሃርዎ እዩ። እዋ። ብሓቂ፣ ብሓቂ። ቀዳማይ ወፂኡ። ኣብታ ዓንተወይ ዲያስፖራ ዝበልካያ፣ እወ። ዲያስፖራ ኢለ ከም ዝኸርመካ ደልየ ግን ኣይተደሃልካን ከዓ። ኣይደሃልኒ። እወ። እወ። ሕጂ ዓድታት ዮናስ ሓወይ፣ እወ። ብቋንቋ ይመጽእ እዩ። ሰረ ጃቓ ትብል ምሽ ሕጂ? እወ። ብቋንቋ ብሌን ሕጂ ትርጉም ኣሎ። እወ። ሰራ ተኸደን፣ ጃ ስተይ፣ ቋ ብላዕ እዩ። ሰረ ጃቓ መጸልካ ኣሎ። ልክዕ። ረዲካ? ዋስ ደንባ፣ ደንበ ከብቲ ማለት እዩ። ወስበን ስሪኹ ምሽ ንብል? እወ። ከብቲ ተመቒለን ማለት እዩ። ወስ ከብቲ እዩ። ስሪኹ ምምቃል እዩ። ከምዚታት ይመጽእ እኳ። ብሓቂ፣ ብሓቂ። እወ። ድሓር ብሌን እንግሊሽ ይቀራረብ እንዲ? እወ፣ ኣብ ገለስ ኣሎ። እወ፣ ኣለዎ፣ ቀራረብ እዩ። ኣሎ። ናን፣ ናን፣ ናን ኢድ እያ። ናን ሕጂ እያ ብእንግሊሽ። ናን ሓንቲ፣ ሓንቲ እያ። ላኹ ሓንቲ ትብል ምሽ? እወ። ላኹ ንዓ ትብል። ረዲኣትካ ኣላ? ይመሳሰል እቲ ኣብቱ ገለስ ኣለዎ። ዝገርም እዩ። እወ። እስኪ ንኸረን ከዓ ክመልሰካ እስኪ እወ። ወዲ ኸረን። እወ። ከመይ ኣሕሊፍካዮ እስኪ ኣብ ጉስነት፣ ኣብ ማሕረስ ከ ተሳቲፍካ ዶ? ዮናስ ዓርከይ፣ ኣነ ኣኮታተይ ንፉዓት እዮም። ይሓርሱ እዮም ባዕሎም። ናቶም ወሲድ። እወ፣ ኣነ ንእስ ኢለ እንድየ ነይረ ሽዑ ከዓ እምበር ምተብተብክዎ፣ እወ። ግን ኣይሕርሱንን እዮም። ወዲ ጓል ከዓ ክቡር እዩ ኣብ ኣኮታተይ። እወ። ማራ ኢኻ ክቡር። ኣሓ። ወዲ ሓውቲ እዮም ዝብሉኻ። ወዲ ሓውቲ። ብናቶም ኮድ። ወዲ ሓውቲ። ኣጎስማ ይቃብሉኻ በዚ። እወ፣ በዚ ላዕሊ ዶ? በዚ እወ፣ ሰገነይቲ። እወ፣ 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 ብሉ። ኣጎስማ እዩ። ወዲ ሓውቲ ይበሃል ሕጂ። ወዲ ብዛ ሓውቲ። ዓንሰባ ኣባና እወ። ወዲ ሓውቲ እዮም ዝብሉ። ሕጂ ኦኬ። ሎሚ ጤል እንድሕር ወፊረ፣ ምስቶም ደቂ እኮይ ሓደ ምስ ሓደ ምስቲ ካልኣይ ወይ ምስታ ጓል ወይ ምስቲ ወዲ ተወፊረ። እወ። ኣብታ ትመጽእ ዘላ ቅያር ኣሓ ኸይድ፣ ኣብ ኣሓ፣ ኣሓ ዝሕል ኢለን እንድየን ላዕልን ታሕትን ኣይትብልን ኢኻ። ተረዲእካ? ነቲ ብራኽካሲ ተዕርፍ ማለት እዩ። ተረዲኣትካ ኣላ? እወ፣ እወ። ጽንሕ ኢልካ ኸዓ ኣብቲ ገበላ ኸዓ ክትውዕል፣ ድሕር ትውዕል ኮይንካ ኸዓ ኦዱግ ትህሉ። ኣሓ፣ ኣሓ፣ ኣሓ። ኩሉ ዲስፕሊን ኣለዎ። መሓስኡ ዝወፍር ዲስፕሊን ኣለዎ። ኣብ ገለ ዝኸይድ ዲስፕሊን ኣሎ። ምሰኩኡ ምሳሕ ዘብጽሕ ኣሎ። ኣብ ማሕረስካ ድንኩል ዝፍርሸኽካ ኣሎ ምስ ሰይትኩኡ ኮይኑ። ከምዚታት እዩ። ሕጂ ኣሕምልቲ እንድሕር ሓቲትካኒ ሕጂ ዋ፣ ከመይ ጌርካ ከረን ዓብየ እንዳለ ከምዚ ይፈልጥ ትብለኒ ትኸውን። እወ፣ እወ። ሓምሊ ሽበኒ፣ ሓምሊ ዓለም፣ ሓምሊ ጨጎራ፣ ገለ ዝበሃል ኣሎ። እወ። ነዚኦም ከ ክትራ ክትራ ከይደ ይኣርዮም እየ። ንዓባየይ የምጻላ፣ እወ። ክሰርሓለይ፣ ነደይ ኣዲኣ ማለት እዩ። ኣሃ፣ ኣሃ። ተረዲእካ? ነቦይ ኣዲኣ፣ ኣዲኡ ከረን እያ። እወ። ነደይ ኣዲኡ ግን ዋስ ደንባ እያ። ደሃብ በኺት ትበሃል። ኦ። ኦሪጂናል እያ። በቃ። ፈታዊት ደቂ ጓላ። እንታይ ትብል? ብልቢ፣ ኣኮታተይ፣ ደቂ እኮይ፣ ምስ ሓንቲ ጓል እኮይ ደው ኢላትና ብቐዳማይ መራ ዋ፣ ዋ። ኣድሓኖም ሓወይ ኢላካ። ኣመስጊና፣ እወ፣ ከምኡ እዩ፣ እወ፣ ኣመስጊና። ከምኡ። እዚ ትብሎ ዘለኻ ወዲ ኸረን፣ ኣብኡ ጥራይ ዘይኮነ፣ ዳርጋ እቲ መለለይ ናይ ህዝቢ ኤርትራ ንብሎስ እዚ እዩ። እወ፣ እሱ፣ እወ፣ እሱ፣ እሱ፣ ብፍላይ እዚ ናይ ጎረቤት። እሱ። ሓደ ሓደ ግን ንዕዘቦ ነገር ኣሎ። ከመይ ትገልጾ እስኻ? ብናትካ ክንሰምዖ። ጎረቤት ተባሂሉሲ፣ ቁሊሕ ዘይበሃሃል ኣሎ። ፍጹም ቁሊሕ ዘይበሃሃል። ምትሕግጋዝ ሕጂ ቀደም ኣዴታትና፣ እወ። ዮናስ፣ እወ። ኣብዚ ኣስመራ ስለ ዝዓበኻ ኢኻ እስኻ እምበር፣ ብልበይ ይብለካ ኣለኹ። እወ። ልኻይ ኣይሽየጥን እዩ። ነውሪ እኳ እዩ ነይሩ ልኻይ ምሻጥ። እወ፣ ባዕልኻ ሰሪሕካ ትቦ። ትሰርሕ ምሽ ትመጽእ፣ እወ። ኣደ ትብል እታ መርዓት መጽያ፣ እወ። ልኻይ ደልየ፣ ተቆኒነ፣ ከምዚኣ ኮይና ሕማ፣ ንዒ፣ ክንዲ ፍንጃል ትኸውን ኮፍ ኣቢላታ ትኸይድ ኣላ። ሕጂ እቲ ዘመን እናተቐየረ፣ ተቐይሩ። እናተቐየረ፣ ሕጂ ገዛ ኢድ ክትመጽእ ከለኻ ዮናስ፣ እወ። እንታይ ኣስተብሂልካ? ጎረባብቲ ኣብኡ ተኣኪቦም እዮም ዝጸንሑኻ። ብሓቂ። እዚ ሕጂ ካበይ ዝመጽእ መሲልካ? ፍቕሪ፣ ፍቕሪ። ሕጂ ብሓቂ፣ ብሓቂ። ኣነ ኣቦይ ብንእሽቱ ንገድሊ ስለ ዝኸደ ዮናስ ዓርከይ፣ እወ። ኣኮታተይ ብምልኦም ኣቦታተይ እዮም። ሓወቦታተይ ከኣ ብምልኦም ኣቦታተይ እዮም። እወ። ንዓይ ኩሉ እዩ ኣቦይ ማለት እየ። ተረዲእካ ኣሎ? እወ፣ እወ። ምኽንያቱ ሓባር ህይወት እንድሕር ዓቢኻ፣ እታ ትኸዳ ኸዓ ሓባር እያ። ረኣየና እዚ? ብሓቂ፣ ብሓቂ። እወ፣ ብሓባር ኢኻ ትኸይድ። እንድሕር ቀደም ዳሞ በርበረ እንድሕር ወዲእካ እኳ ካብታ ጎረቤት ኢኻ ትወስድ። በቃ፣ ወላ ጣይታ ዕጽፍ ኣቢልካ። ወላ ውዑይ ጣይታ እንተሎ ነቲ ዝዓበየ ሰብ ከይድካ ተብጽሓሉ ቃተኛ ጌርካ። እዚ ብኣሉታ እንዳተጸልወ መጽእ ኣሎ። ንዓይ ጣዕመኒ በዝሕ ኣሎ መቸም። ከምኡ ንኸውን ኣለና። ክነስተውዕለሉ ከለና ሲ ናብኡ ገጽና ኢና ንኸይድ። እሞ ጥዑም ቡን ወይዘሮ ትርሓስ፣ ኣዚና ነመስግን፣ የቐንየልና። ገለ እስኪ ኸዓ በልና እስኺ ንወዲ ኸረን ከኣ እስከ ኣብርዮ። ብኸመይ ትገልጽልና? ሓዳር እንታይ ማለት እዩ? ብግብሪ ንስኻትኩም ከ ከመይ ተስተማቐርዎ? እወ፣ ሓዳር መጀመርያ ሓላፍነት ምስካም እዩ። እወ። ሓዳር ቃል ኪዳን ክትኣስር ከለኻ፣ ኩሉ ነገር ክርዳእካ ከሎሲ፣ ሓላፍነት ምስካም ምዃኑስ ክትኣምን ኣለካ። እወ። ቃል ኪዳን ከዓ ከቢድ ምዃኑ ክትኣምን ኣለካ። እወ፣ እወ። ኣብ ሓዳር ኣሎ፣ ኣንቺ ምንቺ ኩሉ ግዜ ይርከብ እዩ። ግን ክትሓልፎ ክትክእል ኣለካ። ሓደ ክውዕ ከሎስ፣ ክሓርቅ ከሎ፣ እቲ ሓደ ክዝሕል ኣለዎ። እወ። እቲ ሓደ ክውዕ ከሎ ከዓ፣ እቲ ሓደ ክዝሕል። በዚያ ኣለ። እወ። ክዝሕል ኣለዎ። እንዳተጸዋወርካስ ክትከይድ ኣለካ። ብሓቂ። ብፍላይ ከዓ ኣደ። እወ። እንድሕሪ ኣብቲ ሓዳር ኣቲኻስ፣ ከም ጓል ኣንስተይቲ ማለት እዩ፣ ኣነስ ማለትሲ፣ ትዓቢ ሓዳር ትምርዖ፣ ትወልድ፣ ኣብ ከምኡ ትበጽሕ። እቲ ሓዳር ብኸምኡ እዩ ዝምስረት። እወ። እታ ኣደ ሕጂ ኩሉ ግዜ ክትጻወር ክትክእል ኣለዋ። ንምንታይ? ንደቃ። ንደቃስ ነቦኦምሲ ብኽብሪ ክትሕዞ ኣለዋ። ኣይብድልን ማለት ኣይኮነን ኣቦ። ይብድል እዩ። እወ። ግን እቲ በደል ናቱስ ክትቅበሎ ኣለዋ፣ ሸለል ኢላ ክትሓልፎ ኣለዋ። እወ፣ ምእንቲ ቃል ኪዳና። እወ፣ ምእንቲ ቃል ኪዳና፣ እወ። ምእንቲ ደቃ ጽቡቕ ክዓብዩ። ምኽንያቱስ ሓደ ዓርኩ ነድሓኖም ኣሎ። እወ። ካብ ኣቦ የብሎምንሲ ሕማቕ ኣቦ ኣለዎም ምባል ይሓይሽ ይብል። እዚኣ ቃል እዚኣ ኣነ ብጣዕሚ እየ ዘድንቓ፣ ሓቁኻ እዩ። እወ። ሕጅስ ከምኡ ስለ ዝኾነስ ብፍላይ ኣደ ክትጸሮ፣ ክትሕብሕቦ፣ ክትኣልዮ ናቱ ጎኒ ስለ ዝኾነት፣ እወ። ኣብ ዓራታ ምስ በጽሐትካ እቲ ናቱ ጌጋስ ክትዛረቦ። ህድእ ኢላ። እወ፣ ኮሪኻ፣ ምስ ደቅኻ ምንጽብጻር፣ ኣብ ክስታይ ምሽ ኣለካ፣ ኣነ ዶ ካብኡ ሓሚቐ ገለ ከይኣተኻ፣ እወ። ዋ፣ እታ ሓንቲ ወይ ዝበልካንስ ከምዚኣ እያ ነይራ። እንተኽኢሉ ሶሪ ክብል ኣለዎ። እወ። ተዘይከኣለ ኸዓ፣ ደሓን ሓንቂቐ እንድየ፣ ሕኾርየኪ ዶ ገለ ክብልስ ኣለዎ። ጽቡቕ፣ ጽቡቕ። ምኽንያቱስ ህይወት ይምህረካ እንድዩ፣ ኣይንበኣስን ወይ ኣይንኳረን ማለት ኣይኮነን። ንኳረ ኢና ምስ ኣድሓኖም። ግን ኩሉ ግዜ ይብል እዩ፣ ዋእ፣ ኣትርሓስ ደሓን ሓንቂቐ። ደሓር ኣድሓኖም ውዑይ እዩ፣ ብጣዕሚ ውዑይ፣ ውዑይ፣ ውዑይ እዩ። እወ፣ እወ። መትሓዚስ የብሉን። እወ። ውዑይ ስለ ዝኾነ ሕጂ ኩሉ ነገር ዋላ ማይ እንድሕር ኢልካ ደንጒኻዮ እያ ትሕርቆ። ሕጂ ከምዚስ መን ክጸሮ ኣለዎ እንተኢልካንስ ኣነ። ኣነ እንድሕር ጸይረዮ፣ ኣነ እንተኽቢረዮ ኸዓ ደቁ ይጸርዎ፣ የኽብርዎ። ሕጂ ኣብነትሲ ብኸምኡ ኢኻ ብሓቂ። ከተብል ዘለካ ይብል። ኣብቲ ትርኣስ ዓራተይ ጓለይ ጽሒፋቶ ዘላ ርኢኻያ ዶ? እንታይ ጽሒፋ ኣላ? ባባ ዓንዲ ገዛና። ዋይላይ፣ ማማ ኸድኣ? ሰርወ። ማማ። ሰርወ። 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 ሰርወ ዝሓርከም ዘለላ። ዓንዲ ግን መን ኢላ? ባዕላ። ተጋግያ ኣላ። እ? ተጋግያ ኣላ ጓልካ። ኣታ ግደፍ እባ፣ ደሓን። እንታይ ትብል? እንታይ ደሓን ደኣ? ከቐንየኒ ንዓይ። እምበር መን ምዃኑ ዓንዲ ገዛና ፈሊጠዮ ኣለኹ። ዓንድን ገለን ከማን ፈሊጠዮ ኣለኹ፣ ዮናስ። ወይ ሰብ ንነብሰይ ስለ ርዲት ክዛረብ። እወ። ኣታ ብርሃን ናይ ገዛ ኣደይ። ልክዕ ልቺ በላ። እዚኣ ኢልዋ። ኣምፑል በላ። በቃ ኣምፑል። ኣዎ፣ ኣምፑል። ስለዚ እስኻ ድሕሪኣ ኢኻ። ስማዕ እንዶ፣ ወይ። ኣይግበሮ እምበር፣ ሰበይቲ ዶ ቀዲማ ትሕለፍ ሰብኣይ? ዋ። ኣብ ዝኾነ ንርኣዮ። እታ ዮናስ፣ ዋ፣ እወ። ሰብኣይ ይኸይድ። ዋ፣ ላምባላ። ሰበይቲ እንታይ ገይራ በቃ? ሰብኣይ እንተኸይዱ፣ ሰበይቲ ክንዲ ሰበይትን ክንዲ ኣደን ክንዲ ኣቦን እያ ትኸውን። ኩሉ ብፍላይ፣ ጥዕምቲ እንተኾይና ከምዚ ናይ ሰብኣይ ከይልክመልካ። ኣነ እኳ ትርሓስ ክነግረካ ልዕሊ ስድራ ቤተይ እያ። እወ። በዘይ ቃል ዓለም እየ ዝብለካ ዘለኹ። ማንም ንትርሓስ ዝወዳደር የለን። ኣነ ክነግረካ። ናይ ኣባ ዶ ከሕክየካ ሓንቲ ግዜ። ሕጂ ንተሰነይ ክትከይድ እያ። ጽቡቕ፣ ጽቡቕ። እቲኣ ዝሓተትካ ንባ ንግበራ። ናይ ተሰነይ እስኪ እንታይ? እ? ናይ እስኪ ኣባ ዘጋጠመና እዩ። ሕራይ። ደሓን ምስ ተመልሰት ክንገብራ ትሕሸና። ሕራይ፣ ሕራይ። ምስ ተመልሰት። ሕጂ ሓዳር ማለት እንታይ ማለት እዩ ንግበራ? ሓዳር። ሕራይ እስኪ ኣብዚ ትብሎ ዘላ ሕጂ ጽቡቅ ጌራ ገሊጻቶ ኣላ። ሓዳር ንሳ እውን ትነብረሉ ህይወት ስለ ዝኾነ ንኣምኖ ማለት እዩ። ብኸምኡ እያ ትኸይድ ዘላ። ውዑይ ኢኻ ኢላትካ ኣላ። ውዑይ ምዃንካ ካብ ባዕልኻ እውን ትገልጽ ኢኻ። ወዲ ኸረን እስኪ እንታይ ትብል? እንታይ ትብሎ እዚ ክትብሎ ዝጸንሐት? ውዑያት ተዘይንኸውን እሞ እዛ ናጽነት እዚኣ መይታ እምበይ መጸትን ክነግረካ። ዋዒ ጽቡቕ እዩ። ቅልጡፍ ስጉምቲ ትወስድ። ሕጂ ትዝሕለኒ እንድያ። ዝሕል ኢላ እንድያ። ማይ ይብል። ምድንጉዩ። ሕጂ ናታ ምድንጓይ ለሚደ እየ። እቶም ደቀይ ናታ ምውሳዶም ይገዲድኒ ዘሎ። ገፍ ገፍ ይብል ሽዑ ይቕልጥፉ ሽዑ ጎይ። እንታይ ትብል ምስ ሓረቕካ? ብዙሕ እኳ ስታይ ኣጋኒናትኒ ከይትኸውን እምበር ደሓን ደሓን ኢለ ትም ስለ ዝብል እቲ ድምፀይ ንባዕሉ ደሃል እዩ። ጎዮም መፁ። ድምፅኻ ተፈጥሮ ድዩ? ተፈጥሮ ተፈጥሮ። መዓት ፀባን ርጎን ድዩ ሰትየ ዓብያ። ካብዚ ንላዕሊ ከማን ስፒከር ክኸውን ይግብኦ። ኦኬ። ምስ ማህረምቲ ወይ ገለ ምትእስሳር የብሉን። ላላ የብለይን። የብሉን። ሕጂ እንታይ መስለካ ዮናስ ሓወይ፣ እቲ ሓዳር ዝበለቶ ፅቡቅ እንድያ ገሊፃቶ ብጣዕሚ። እዚ ከምዚ ክንገልፅ ከለና እኳ ንመን ንጠቅም ኣለና ከዓ ነስተብህለሉ። ልዕሊ እቲ ሰብ ፈላጥ ኣይኮናን። ክርድኦ ዘለዎ እቲ ሰብ ግን ካብ ተመክሮናስ ኮን ዶኾን ይጥቀም ማለት እዩ። ሕጂ ሓዳር ሕጂ ንክነግረካ ዮናስ ክልተ ዕትብቲ፣ ዕትብቲ እንዲ ዝበሃል እዚ ዕትብቲ፣ ክልተ ዕትብቲ እየን ዝራኸባ ዘለዋ። ክልተ ዕትብቲ ተረዲእካ? ኣዴኻ ንዓኻ ካልእ እያ ወሊዳካ፣ ንዓይ ካልእ እያ ወሊዳ። ንትርሓስ ካልእ ኣዴ እያ ወሊዳታ፣ ንዓይ ከዓ ፅጋ ዮሃንስ እያ ወሊዳ። ተረዲኣትካ ኣላ? ሕጂ እተን ዕትብቲ ክልቲአን ዝራኸባ ዘሎ ኣብ ሓንቲ ዕትብቲ በቁላ ኣለዋ ማለት እዩ። እቲ ካብ ፍሬኻ ክልቲኻ ዝውለድ ብሓንቲ ዕትብቲ መፅእ ኣሎ። ካብ ክልተ ዕትብቲ ሓደ ዕትብቲ ውለድ ኣሎ። ተረዲእካ ኣሎ? ክነስተብህለሉ ዝግባኣና ክልተ ነገር መፂኡ ከም ዘሎስ ክነስተብህለሉ ክንክእል ኣለና። ተረዲኣትካ ኣላ? ምክንያቱ ዝበዝሐን እንታይ ምበልኩ መስለካ፣ ኣብ ዕርክነት ተዝፀናንዑ መሓሸ ይብል። እቲ ወዲ ደይከውን ክሕስዋ የብሉን ነታ ጓል። ዘየለ መብፅዓኻ ክኣትወላ የብሉን። እወ ክኸውን የብሉን። እታ ጓል ከዓ ብመንፅር ናቱ ልክዕ እንድሕር ኣነ ሻምናይ ክፍሊ ኮይነ ሻምናይ ክፍሊ ኢለ ክነግር ኣለኒ እኮ። ተረዲእካ ኣሎ? ሽዑ ብሓዳር ድሕር ኣቲኻ እቲ ዝመፅእ መስርሕ ባዕሉ እዩ ዝምህረካ። ባዕሉ ምህረካ። ሓርጎምጎም ዘይብሉ ከዓ ኣይሓዳርን እዩ። ሓርጎምጎም ክህልዎ ኣለዎ ኣብ መንጎ። ተረዲእካ ኣሎ? ድሕሪኡ ፍቕሪ ትገብር ፅቡቕ እዩ። መብዛሕትኡ ንሕጂ ኣብ ቡን ኮፍ ምስ በልና ንትርሓስ ሽዑ እየ እዚኣ ኣንተ ወይ ከምዚኣ ዝበልከያ ኣይፅብቕትን ንብላ። ይረዳዳእ እየ ማለት እዩ። ሕጂ ምርድዳእ ወላ ዋዕ ሃልወኒ ኣበሳ የብሉን እቲ ዋዕ ናተይ እኮ። መብዛሕትኦም ሕጂ ብደገ ዝድውሉ እንታይ ይብሉኒ? ውዑይ እየ ንብሉኻ። ግን ኣበሳ የብሉን እቲ ዋዒ ናተይ። ናይ ቁም ነገር እዩ ወይ? ሕጂ ፅቡቕ ኣለኻ። ሕጂ ኣብ ነዊሕ ሓዳር ዝፀንሑ ኣለዉ። 70 ዓመት ዝፀንሑ፣ ልዕሊኡ እውን ዝፀንሑ ኣለዉ። እንታይ እዮም ዝብሉኻ? ምግርጫው ዘየለ ኮይኑ ይኮነን ማለት ምቅያም ህሉ፣ ግን እናተፃወርካ ኢኻ ትኸይድ። ከም ዝበልካዮ ኮርዩ እንተ ደኣ ኣሎ ውፅእ ኢሉ ተናፊሱ መፂኡ ክርስዖ ክእል እዩ። እዚ ግን እንታይ እዩ? ምስ ዓቡ እዩ ፀገም ዘሎ። ምስ ዓቡ ካብ ኩሉ ሕጂ ተኸታተልቲ ዝብልዎ ከዓ ኣብቲ ኮመንት ምናልባት እንታይ ርእይቶ ህብሉ ንእግረ መንገድና፣ ተፋቲሖም ይበሃል። ተፋቲሖም ከመይ ማለት እዩ ምፍታሕ? ቃል ኪዳን ሓንቲ እያ። ሓንሳብ ምስ ኣሰረካ ኣበይ ኢኻ ከድካ ትኣስር ዘለኻ እዩ ትሕቶ። ኣብነት ኣብ ቤተ ክርስቲያን ከይዶም ይኣስሩ እንተለዉ ተኣሲራ እያ። ይፈላለዩ እዮም ዘለዉ ብኢደ ወነኖም እምበር ኣብ ቃል ኪዳን እሱራት እዮም። ስለዚ ተፋቲሕና ኣይተፋታሕካን፣ ወላ ንሱ እውን ካልእ መርዖ ከም ሓጢኣቱ፣ ወላ ንሳ እውን ካልእ ትመርዖ ከም ሓጢኣታ፣ ቃል ኪዳን ግን ኣይትፍታሕን እያ። ሰብ ቃል ኪዳን እዮም። ንሳቶም እዮም ዝፈላለዩ ዘለዉ፣ ነቲ ቃል ኪዳን እዮም ጥሕስዎ ዘለዉ እምበር ክምሕሉ ከለዉ እንታይ ከም ዝበሉ እንተዝዝክሩ ቃል ኪዳን ከም ዘይፍታሕ ኣይፍታሕን። ካብ ሕያወይቲ ጻዕዳ ዝምርዓዉኻ ወላ ታሕስምቲ ጓል ዓዶም ትሕሾም እብልካ። መንኩቦ ካብ ታሕስምቲ ወላ ብርትዕቲ ትኹን ሕሱም የለን እንዲ ሰብ። ሰብ ሕሱም ትበሃል የለን። ኣረዳድኣ እዩ ሕሱም። እሞ ንሎሚ ኣብዚ ኣኽለና ወዲ ኸረን። ኣብ ቀጻሊ ክንራኸብ። ጽቡቕ ዕሊልና ሎሚ። ንተኸታተልትና ኸዓ ዕድመን ጥዕና ንምነየሎም። ርእይቶታትኩም ሕጂ እውን ኣይፈለየና። ብሰላም የራኽበና ኣብ ዝቕጽል። ሰላም። ሰላም።